ህድሞና ኣብዚኣየ ዓብየ ከምዛ ትፈልጥዋ ባህርያዊት ህንፃ ምቁር ፍቕሪ ዘለዋ ድቑዒ ሕሰ ደንበ ምቆት ዝህብዋ ከብቲ ጤለበጊዕ እናኸበብዋ ንሳያ ታስፍራ ሙሉእ ህይወት ዘለዋ እወንሳ ህድሞና ብሓጹር ዝተኸበት ኣፍ ደገ ገበልኣ ብፀዋሪት ዝማዕረገት መጋርያ ቅድሚኣ ብርሃን ዝወልዐት ጸባ ብራሕ ዓጅቦ ተጽግም ኩሉ ብዕግበት ኣካቢት ስድራ ቤት ኣብቲ ሓመድ ባይታ ቀሲንካ ትድቅስ ብሓጎስ ብደስታ ዓቃቢት ባህላ ወይ ህድሞና ክብራ መንነታ ሓወይ ሓብተይ ትምህር ሕብረት ሕላገታ ንሳያ ዓብያትኒ ሓንቲያ ታኽፍላ ሓመድዩ ምድሪ ቤታ መንጸፍ ዘይብላ ብሓባር ትድቅስ ንወዳ ንጓላ መዳርግቲ ኣልቦ ግርማኣ ጽላላ ምዕርግቲያ ቡነት ብእዋም ተተኺላ ኣብ ኣባይ መድሓኒ ኣፈ ቤታ ገርገራ ተውድቐላ ዘፍርሕ ተኾይኑ ሓጹር ትውስኸላ ይናፍቐክ እምበሬ ምስ ኩሎም መታዓቢቲ ምስ ኩሎም መናእስተይ ወይ ገተን ኣርክርኪ መጻውቲ ዮሃንስ መስቀለ ሆየ መባህልቲ ኣብ ጊዜ ረሓኹማ ክዳን መካድምቲ ከመይ ዘይናፍቐኪ ምስ ኩለን ጥሪትና በዓል ጨላይ ባርህት ሃብቲ ናይ ገዛና በዓል ጨበር ጠቐር ተንጤለ በጊዕና ሎሚ ዘይርከባ ኣብ ስደት ሰፊርና መምህር ደሴ ወዲ ሕቡር